አርስተ ዜና ሰለስተ ብሔራውያን ውድባት ትግራይ ንዅሎም ፖለቲካውያን ሓይልታት ዘሳተፈ ክልላዊ መንግስቲ ክጣየሽ ሓቲተን ጉባኤ ህወሓት ቀንዲ ዕላምኡ ኣብቲ ውድብ ኣጋጢሙ ዘሎ ውድቀት ስትራቴጂካዊ መሪሕነት መፍትሒ ንምቕማጥ ከም ዝኾነ ውሃቢ ቃል እቲ ውድብ ገሊጹ። ግደበ ተከዘ በሙሉ ስራሕቲ ምፍሳስ ማይ ስለዝካየድ ኣብ ታሕተዋይ ተፋሰስ እኹል ጥንቃቐ ክግበር ሓይሊ ኤሌክትሪክ ኢትዮጵያ ኣተሓሳስቡ። ኣብ ሰለስተ ጣብያታት ወረዳ ራያ ዓዘቦ ስራሕቲ ሜላይ ማይ ህንፀቱ ተዛዚሙ ግልጋሎት ምሃብ ከም ዝጀመረ ማሕበረ ረድኤት ትግራይ ሓቢሮም። ብስርቅን ኩናትን ዝዓንዋ ትካላት ማይ ንምስፍሕፋሕ ሕማም ኮሌራ ምክንያት ከይኹን ናይ ምሕካም ስራሕቲ ይሰርሕ ከም ዘሎ ተገሊጹ። ሰላም መፅዕኒ ሃብልና ዝኸበርኩም ተመልከቲ ቴሌቭዥን ትግራይ ሚድያ ሃውስ እዚ ነጋሪት ዜና-Tmh ሎሚ ዕለት 10/2/2019 ዓ.ም ዝተዳለዉ ዜናታት እናመራሕኩ መሰረት ኣብርሃ ሓቢረኩም ጻንሕቲ ገብረ እዩ። ሰለስተ ብሔራውያን ውድባት ትግራይ ንዅሎም ፖለቲካውያን ሓይልታት ዘሳተፈ ክልላዊ መንግስቲ ክጣየሽ ሓቲተን እተን ውድባት ሎሚ ኣብ ዝሃብኦ ሓበራዊ መግለፂ ቀንዲ ሓደጋ እዚ ብሄር ስርዓት ዝወለዱ ሕመቕ እዩ ብምባል ኣብዚ ሕዚ እዋን ኣብ ትግራይ ቤት ምክሪ ዘለዎ መንግስቲ ክጣየሽ ከም ዝግባእ ገሊፀን ኣዲስ ኣለም ሓጎስ ተወሳኺ ኣለዎ። ሎሚ 10/2/2016 ዓ.ም ሰለስተ ብሔራዊ ውድባት ማለት እውን ብሔራዊ ባይቶ ትግራይ፣ ሳልሳይ ወያነ ትግራይን ውድብ ናጽነት ትግራይን እዋናዊ ዛዕባ ኣድሂበን ሓበራዊ ጋዜጣዊ መግለፂ ሂበን እየን። ከም መግለፂአን ኣብዚ ሕዚ እዋን ስርዓት ዝወለዶ ውሽጣዊ ሕማቕ ፀገም ብሄር ትግራይ ምዃኑ ሓቢረን እየን። እዩ መንነቱ ዝቐልዓ ስርዓት ንዓርሶ ብንግድዓዚ ብሄር ንኸቐፅል ዓንድታት እቲ ብሄር ከፍርስን ብጥብኣትና ንሱ ነብሲ ክዘርእ ናይ ሞት ሕየት ምንቅስቓስ ኣብ ምግባር ይርከብ። ኣብቲ መግለፂአን ህዝቢ ትግራይ ካብ ዘጋጥሞ ፖለቲካዊ ፀገም ንምውፃእ ድማ ብሄራውያን ውድባት ዘሳተፈ ብሄራዊ መንግስቲ ብህፁፅ ክትከል ከም ዝግባእ ኣመራርሓተን ውድባት ኣይተ ዮሴፍ በርሀ፣ ኣሉሎ ሃይሉን ዶክተር ደጀን መዝገቡን ገሊፆም። ሓደጋታት ተበርዒኑ ረብሓታት ትግራይ ዘሰስን መንግስትነት ምትካል መሰረት ዘላቂ ረብሓታትና እዩ። እዚ ንክኸውን ቤት ምክሪ ዘለዎ ንኩሎም ፖለቲካዊ ሓይልታት ብማዕርነት ዘሳተፈ መንግስቲ ብህፁፅ ምትካል ኣገዳሲ እዩ። መፍትሒኦም ቅድመ ህዝቡን ተደጋጋሚ እናበልና መፂና ኢና። ሓደ ፖለቲካ ውድብ ተሓምም ተሎ ለይሓምም ሓቢሩ ለይሓምም መንግስትነት የድልየና ኣሎ። እዚ መንግስትነት እዚ ክመፅእ ዝኽእል ካብ ኩሎም ፖለቲካ ሓይልታት ብማዕረ ክሳተፍሉ ዝኽእሉ መንግስትነት ንተክል ተለና ኢና። ታይነቱ ብለ ይገድስ ግን ላጠንከረ ዝኸድ ንዓብለለ ዝኸድ ህዝቡ እውን ክዕስል ዝኽእል ሓበራዊ መንግስቲ ወይ ከዓ ንኩሎ ብማዕርነት ከሳትፍ ዝኽእል መንግስቲ ንጠልብ ኣለና። እዚ መንግስቲ ከዓ ቀይዲ በተኽ ከይኸይድ ያው ቤት ምክሪ ከድልዮ እዩ ማለት እዩ። ስለዚ ኩሎም ሓይልታት ማዕርነት ስለሳትፍ ቤት ምክሪ እውን ንጠልብ ኣለና ማለት እዩ። ከም ፖለቲካ ውድባት ዘን ብሄራውያን ውድባት ዓመታት ሓሊፉዎን እዩ። ቤት ምክሪ ዘለዎ እዚያው ምምሕዳር ክጠናኸር ክጣየሽ እናፀውዓ ነዊሕ ግዜ ፀኒሑ እዩ። ብሰንኪ ፖለቲካዊ ፀገማት ትግራይ ህዝቢ ትግራይ ኣብ ከቢድ ጭንቂ ከም ዝርከብ ዝሓበሩ እቶም ኣመራርሓ ህዝቢ እቲ ሓደጋ ናብ ዝኸፍአ ብርኪ ቅድሚ ምብፅሑ ኣትሪሩ ክኩንኖ ይግባእ ኢሎም። ምእንተ ምቕፃል እዚ ብሄር ስምረት ብሄርና ገዛእቲ ብዘስመሩልና ወሰን መቓቂልካ ንረብሓኻ ንምውዓል ዝግበሩ ተግባራት ብጥብቂ ንኹንን። ከቢድ ኩነታት ሓበራዊ ብሄራዊ ስምረት እናርአየ መፅ እዩ። ህዚ እውን እሱ ኢና ንሓትት ዘለና ካብቲ ህዝቢ ብፍላይ ንስቱ ክልተ ጉጅለታት ናይ ባዕላቶም ናይ ስልጣን ልዕልነት ንምሕላው ኣብቲ ህዝብና ብድሕረት ክግለፅ ዝኽእሉ ናይ ከባቢ ናይ ግዜ ኣጀንዳታት ኣብዚኦም ናጎተቱ ናብኡ ከእትይዎ ዝፍትንሉ ኣለው። እዚ ጠጠው ክብል ንሓትት ኣለና። ኣብዚ ሕዚ ሰዓት መላእ ህዝቢ ትግራይ ኣብ ስኽፍታን ስጋኣትን ኣትዩ ዘለሉ ኩነታት እዩ ዘሎ። መላእ ህዝቢ ትግራይ ክንብል ከለና ካብ ጫፍ ራያ ክሳብ ጫፍ ወልቃይት ፀገዴ ዋላ እውንቶም ካብ ቁፅፅርና ወፃእ ዘለዉ ከባቢታት ሓዊሱ ማለት እዩ። ዘሎ ህዝብና ኣብ መቐለ ብዝካየድ ዘሎ ኩነታት ኣብ ኣዝዩ ሓደገኛ ዝኾነ ስጋኣትን ስኽፍታን ኣትዩ ይርከብ። ጉዳያት ፖለቲካ ሓደ ውድብ ምስ ሃለዋት ህዝቢ ምልጋብ ሰዓቢኑ ሓደጋ ምዃኑ ድሕር ምሕባር እቶም ኣመራርሓ ከም ዝፅየፍዎ ሓቢሮም እዮም። እቲ ጉባኤ ወይ ከዓ ከይባልብልዎ ዘለው ዝገብርዎ ዘለው ንሓደ ፖለቲካ ፓርቲ ኣባላት እዮም። ስለዚ ኡ ዘለው ሰባት ነቲ ፖለቲካ ተሓሳስባን ነቲ ፖለቲካ ፓርቲ ልውክሉ እምበር ንኾነ ኣከባቢ ልውክሎ ይኮኑ። ስለዚ እዚ ኣከባቢ ከምዚ ምስቲ ስርዓት ዘሎ ለየለው ጌርካ ምስኣሉ እዚ ካብ ዝኾነ ኣካል ይምፃእ ንኽንኖ ኢና ማለት እዩ።
መላ ህዝቢ ዝኾነ ይኹን ካድረ ካብ ዝኾነ ይኹን ከባቢ ስለዝመጸ ዝኸባቢ እዚ ደግፍዎ ዝኸባቢ እዚ ካብ ዝኾነ ከባቢ ካድረ ስለዝተረፈ ድማ ዝኸባቢ እዚ ኣይደገፎን እናተባህለ ዝውዛዕ ዝንቡዕ ዝኾነ ሓሳባትን ሓበሬታታትን እዩ ዘሎ። ካድረ ክውክሎ ዝኽእል ውድብ ጥራሕ እዩ። ብዝኾነ ይኹን መስርሕ ካድረ ንህዝቢ ወኪል ክኸውን ኣይኽእል። ህዝቢ ዝውከል ብዝመረፆም ናይ ቤት ምክሪ ኣባላት እዩ ዝውከል። እተን ውድባት ኣብ ዛህበኦ መግለፂ ህዝቢ ትግራይ ኣብ ከቢድ ናይ ህልውና ሓደጋ ዋላ እኳ እንተሃለወ እቲ ሓደጋ ካብ ዓቕሚ ህዝቢ ንላዕሊ ከም ዘይኮነ ሓቢረን እየን። ግደበ ተከዘ ብምምልኡ ስራሕቲ ምፍሳስ ማይ ስለ ዝካየድ ኣብ ታሕተዋይ ተፋሰስ እኹል ጥንቃቐ ክግበር ሓይሊ ኤሌክትሪክ ኢትዮጵያ ተሓታትዩ። ግድብ መፈልፈል ሓይሊ ኤሌክትሪክ ተከዘ ዋህሊልዎ ዘለዎ መጠን ማይ ኣዝዩ ብዙሕ ብምዃኑ ናይ ክረምቲ ማይ ተወሲኽዎ እቲ ዓቐን ክስተኻኸል ስለ ዘለዎ ካብ 13 ነሓሰ 216 ዓ.ም ጀሚሩ ብዙሕ ማይ ክፈስስ ከም ዝግበር ሓይሊ ኤሌክትሪክ ኢትዮጵያ ኣፍሊጡ። እቲ ዝልቀቕ ዓቐን ማይ ኣብ ታሕተዋይ ተፋሰስ እቲ ግድብ ኣብ ዝነብር ማሕበረሰብ ይኹን ሃብትን ንብረትን ጉድኣት ከብፅሕ ስለ ዝኽእል ዝምልከቶም በብብርኩ ዝርከቡ መሓውር መንግስቲ ዞዋታት ማእኸልን ሰሜን ምዕራብን ኣድላይ ቅድመ ጥንቃቐ ንክግበር ክሰርሑ ፀዊዑ። ነበርትን ኣብቲ ከባቢ ዝንቀሳቀሱ መንግስታውያንን ዘይመንግስታውን ትካላት ኣድላይ ሓበሬታ ክህቡ እውን ሓይሊ ኤሌክትሪክ ኢትዮጵያ ተሓሳሲቡ። ዝካየድ ዘሎ መበል 14 ጉባኤ ህወሓት ቀንዲ ዕላምኡ ኣብቲ ውድብ ኣጋጢሙ ዘሎ ውድቀት እስትራቴጂካዊ መሪሕነት መፍትሒ ንምቕማጥ ከም ዝኾነ ውሃቢ ቃል እቲ ውድብ ኣይታማነኢላ ኣሰፋ ገሊፆም። ኣብቲ ጉባኤ ኣይንሳተፍን ዝበሉ ጉባኤተኛታት እውን ሓሳቦም ተቐይሮም ናቲ ጉባኤ ንክሳተፉ ዕድል ክወሃቦም ዘኽእል ውሳነ ከም ዝተወሰነ ኣይታማነኢላ ኣሰፋ ገሊፆም። ዝርዝሩ ከም ስዕብ ክቐርብ እዩ። ውሃቢ ቃል መበል 14 ውድብ ጉባኤ ህወሓት ኣይቲ ኣማናኤል ኣሰፋ ኣብ ከይዲ እቲ ጉባኤ መልኪቶም ንሚድያታት መብሪ ሂቦም። ቀንዲ ዕላማት ዝካየድ ዘሎ ጉባኤ ህወሓት ኣብቲ ውድብ ኣጋጢምዎ ዘሎ ውድቀት እስትራቴጂካዊ መሪሕነት መፍትሒ ንምቕማጥ ኢሎም እቶም ውሃቢ ቃል። እቲ ቀዳማይ ዘመሓላለፎ ውሳኔ ዝምልከት ጉባኤ ክናውሓ ኣለዎ ዝብል ኣብቲ ጉባኤ ሚይጥ ምስ ተጀመረ ሓሳብ ቀሪቡ ነይሩ ካብ ጉባኤተኛ። እዚ ዝቀረበ መበገሲ ሓሳብ ሓደ ጉባኤተኛታት ዘይወከሉ ከባብታት ኣለው፣ ስለዚ ጉባኤተኛታቶም ክውክሉ ዕድል ንምሃብ። ካልኣይ ኣብ መንጎ ኣመራርሓ ብዘጋጠመ ዘይምርዳእ ምክንያት ናብዚ ጉባኤ ዘይኣተው ኣመራርሓ ኣለው፣ ስለዚ ነዚኣቶም እውን ተረዳዲእካ ዕድል ንምሃብ ንምርዳእ ዕድል ንምሃብ እቲ ጉባኤ እንተተናውሐ ሕይሽ ዝብል ሓሳብ ቀሪቡ ክትዕ ተገይሩሉ ናብ ድምፂ ቀሪቡ ብኣብዝሓ ድምፂ ተወሲኑ እዩ ማለት እዩ። ኣይንሳተፍን ዝበሉ ጉባኤተኛታት እውን ሓሳቦም ተቐይሮም ናብቲ ጉባኤ ንክሳተፉ ዕድል ክውሃቦም ዘኽእል ውሳነ ከም ዝተወሰነ ኣይቲ ኣማኒኢላ ሰፋ ገሊፆም። ናይ ጉባኤተኛታት ንምውካል ዘይከኣሉ ከባብታት ምቹ ኩነታትን ትፍንጠር እንተሎ ጉባኤተኛታቶም ክመርፁን ቶም ዝምረፁ ጉባኤተኛታት ቆምቲ ጉባኤተኛታት መበል 14 ጉባኤ ድሕነት ኮይኖም ክስዮምን እዩ ተገይሩ ተወሲኑ ዘሎ ማለት እዩ። እዚ ራብዓይ ውሳነ ፃውዒት ዝምልከት እዩ። ብዝተፈላለየ ምክንያታት ናብዚ ጉባኤ ዘይኣተዩ ጉባኤተኛታት ኣለው፣ ካልኦት ኣካላት እውን ክህልው ይኽእሉ። ስለዚ ብናይ ባዕሎም ውሳነ ናይ ባዕሎም ምክንያታት ተቐሚጦም ናብዚ ጉባኤ እዚ ኣይነኣትን ኢሎም ዝወሰኑ ኣለው። ናብዚ ጉባኤ እዚ ንኽኣቱ ክሳተፉ ድሌት ዘለዎም ሰባት ክፅውዖም ፃውዒት መልእኽቲ ክመሓላለፈሎም ከም ዝግባእ እዩ ወሲኑ። ነቲ ጉባኤ ብዕውት መንገዲ ክሳለጥ ድማ ናይ ፀጥታ ኣካላት ንሰርሕዎ ዘለዎ ዘይተሓለለ ፃዕሪ ኣይተኣማኒኢላ መስኪኖም። ሚድያታት ትግራይ እውን ሽፋን ዋላ እኳ ንሃባ ዝርከባ እንትኾና ዝተወሰና ሚድያታት ግና ሕዚ እውን ኣልታዊ ከይዲ ይኸዳ ከም ዘለዋ፣ እዚ ድማ ንህዝቢ ትግራይ ዘይጠቅም ከም ዝኾነ ገሊፆም። ነዚ ጉባኤ ዝምልከት ኣሉታዊ ኣካይዳ ኣለወን። ስለዚ እዚ ዝጠቅም ኣይኮነን ህዝቢ ትግራይ ኮነ ንካሊእ ኣካል ንውድብ ህወሓት ኮነ ንካልኦት ዲሞክራሲያውያን ዝኾኑ ፖለቲካዊ ውድባት ዝጠቅም ኣይኮነን። ስለዚ እዚ ተኣሪሙ ሃናፂ ዝኾነ ተራ ክፃወታ ይግብአን ዝብል ሓሳብ ኣለኒ። ሕዚ ዝካየድ ዘሎ ጉባኤ ህወሓት ሓበራዊ ስምምዕነት ዘይተበፅሐሉን ኢዲሞክራሲያውን እዩ ብዝብል ማእኸላይ ኮሚሽን ቁፅፅር ህወሓት ከም ዝተቃወሞ ይዝከር። ንምክትል ኣብ ወንበር እቲ ውድብ ኣይተ ጌታቸው ረዳ ሓዊሱ 14 ኣባላት ማእኸላይ ኮሚቴ እቲ ጉባኤ ማእኸላይ ኮሚቴ ኣብ ዘይተረዳድእሉን ማእኸላይ ኮሚሽን ቁፅፅር ኣብ ዘይኣምንሉን ዝካየድ እዩ ብምባል ኣብቲ ጉባኤ ኣይሳትፉን ዘለዉ።
بسرقن كناتن زعانوات كالات ماين مفتاس حمام كوليرا مخنات يخون نايم حكام سرحاتي سرح كمزلو بيرو ماين انرجن تقرايا فليتم نيجون سيداو كنات تقراي سعيبو سوعان شدشن ميتاوان تكالات تصوري مستماي بمعناون لعلي خلتانات ويش وعات تميلون هزوي هابت ساقام كمزو دقا دايركتر دايركتوريتي قرم بسنو مايتو كالي بيرو ماين انرجن تقراي اي تتسفا لم قبرة تزاريبوم حمام كوليرا ببسحي ابسرايلن زوا سمين معرابة تقراي كلتا ميتن اربعان حموشن تكالات ماين ولقا قودا قدن بكلورين ክሕከማ ከም ዝተገበረ ዝገለፁ ድማ ዳይረክተር ዳይረክቶሬት ምሕደራን ቁፅፅርን ሃብቲ ማይ ኣይተ መብራህቶም ታፈረ እዮም ትካላት ማይ ናይ ምሕካም ስራሕቲ ኣብ ካልኦት ዞባታት እውን ተጠናኺሩ ከም ዝቕፅል ተዛሪቦም ሕብረተሰብ ንመስተ ዝጥቀመሉ ማይ ኣፍሊሑ ወይ ድማ ብክሎሪን ሓኪሙ ንኽጥቀም ዒዶም መስ መዳርክቲ ኣካላት ብምትሕባር መድሓኒት ምሕከም ማይ ናብ ኩሉ ሕብረተሰብ ንኽባፃሒ ይስራሕ ከም ዘለዉ እውን ኣብሪሆም ብፍላይ መስ ተመዛበልቲ ተታሒዙ ከቢድ ፀገም ከይፍጠር ልዑል ጥንቃቐ ክግበር ከም ዘለዎ ረዲኦም ክብል ትግራይ ቴሌቭዥን ፀብፂቡሎ አበ ሰለስተ ጣቢያታት ወረዳ ራይ ያዘቦ ስራሕቲ መላይ ማህንጸት ተዛዚሙ ግልጋሎት ምሃብ ከም ጀመረ ማህበር ረድኤት ትግራይ ሓቢራ በቶም ዝተሰርሑ ስራሕቲ መላይ ማይ ተረባሒ ከም ዝኾኑ ሓረስቶ ወረዳ ገሊፆም ኣለዉ ዝርዝሩ ሚኬለ ካሕሱ ክቐርቦ እዩ ማህበራዊ ረድኤት ትግራይ ካብ ትካል መግቢ ዓለም ብዝተረኸበ ልዕሊ 30.8 ሚሊዮን ብር ሓረስቶት ሰለስተ ጣብያታት ወረዳ ራይ ዓዘቦ ተረባሕቲ ዝገብር ዝተፈላለዩ ስራሕቲ ኣሳሊጣ እያ ዛጊድ ንልዕሊ 1500 መራሕቲ ስድራ ሓረስቶት ተረባሕቲ ዝገብር 7 ፕሮጀክታት ማይ ምእላይ 95 ሚታዊ ህንፀቶም ተዛዚሙ ግልጋሎት ምሃብ ከም ዝጀመራ ኣብ ማሕበራዊ ረድኤት ትግራይ ዳይሬክተር ዳይሬክተሬት መስኖ ማይ ኣይተ ኣለና ኣረጋይ ተዛሪቦም ኣብ ራይ ዓዘቦ ወረዳ ክንደይ ፕሮጀክት ኣለዋና 7 ፕሮጀክት ኣለዋና ካብዘን ሸውዓተ ሓንቲ እታ ሪቨር ዳይቨርሽን ትበሃል እያ እንታይ ማለት እዩ ማይ ምእላይ ይበሃል እተን ዝቐርያ ስፔትን ስፔት ማለት ድማ ውሕጅ ምእላ እዩ ስለዚ ጠቕላላ ሸውዓተ እየን ኣብ ሰለስተ ጣብያ ኤቦ ገነቴን ፅጋዕን ዝበሃላ ማለት እዩ ስለዚ ሸውዓተ እየን ዳርጋ 30.8 ሚሊዮን ይበጀተን ዘልምዖኦ ሄክታር ድማ ናብ 676 ሄክታር እዩ ማለት እዩ ተጠቀምተው ዝ ክንደይ ኣለውና 1514 ኣለውና ማለት እዩ ስለዚ ጥቕላልአን ሸውዓትኤን ሕዚ ስርሐን ጀሚረን እየን ማለት እዩ ክንሪአን ከለና እኹል ማይ ናፍቲ ዝድለ መሬት ኣትዩስ ብፅቡቕ በቂሉ ኣሎ ማለት እዩ ስለዚ ጎናዊ ድማ እቲ ሕብረተሰብና እንታይ እዩ ትዋና ጥቕሙ ኣብዚ ኣልሚዑ ዝጥቀመሉ እዩ ግን ተወሳኺ እንታይ ኣሎ ሰሪሑ ብጉልበቱ ዝረኽቦ ቅርሺ ያው ጎናዊ እዩ ማለት እዩ ሓረስቶት እታ ወረዳ ብግዶም ቅድሚ ሕዚ ኣብ እዋን ክረምቲ ብዝዘንብ ሓያል ዝናብ ውሕጅ ናብ ግራውት ናናእቶ ኣብ ልዕሊ ዘራእቲ ጉድኣት የብፅሕ ነይሩ ሕዚ ብዝተገበረልና ስራሕቲ ህንፀት ምእላይ ማይ ግና ናብ ግራትና ብምእላይ ኣብ ጥቕሚ ክነውዕሎ ጀሚርና ኣለና ኢሎም እዚ እቲ ናይ ምግዕ ዓለም ማለት ሰርሐልና ማዕገል ቀደም ብሽልአን ይኹን ብጫዓና ጨቕጥና ንጥቀም ነበርና ሕዚ ብዚ ዝገበሩ ድጋፍ ብጣዕሚ ፅቡቅ ድጋፍ ገብሩልና እዩ ብስሚንቶ ሰርሑ ያው ካባተር ፀሓይካ ፀሓይ ምንባዕል ትሰርሑልና እቲ ማይ ይበል ዝብል ማይ ይመፁና ማለት እዩ ብጣዕሚ ይስራሕ ይስራሕ ምስሩ ገረብዚ ብጣዕሚ ፀግብናዮና ማይ መሉእ እዩ ብጣዕሚ ፅቡቅ ሰርሑልናዮና ድብ እዚ ዝንሆ ብዙሕ ነገር እዩ ዝድከሞ ዝነበረ ኣብ ሓንቲ ሰሙንሲ ደርጋ 4 5 መዓልቲ ንረክመሉ ዝነበርና ግን ሕዚ ድጋፍ ስለ ዝገበረትልና ዋላ ኣብ ዝተወሰነ መዓልቲ ዋላ እኳ ተደያ ኣቋረፅና ቁሩ ድጋፍ ትገብርና እዩ ኣሕና ድዚ ማለት እዚ ግን ላመስገና የና ማለት እቲ ብሓይልካ ክስራሕ ድነበረ ስምንቶ ገብሩ ከይሽርሽር ቦታ ድምስራሕ ግን ሙሉእ እኳ ተይኮነይ ብጣዕሚ ኣመስግና የና ማለት እዩ ነበርቲ ተንጠባያታት እውን ጎናጎኒ ህንፀት እቶም ልምዓታት መነባብሮኦም ዝመርሕሉ ናይ ስራሕ ዕድል ከም ዝረኸቡ እዮም ዘዛረቡ እቲ ሓሙሽተ ምስራኸሉ ሰርሕ ኣለና ካብሉ ስራሕ ድማ ደሸገ እዩ ቆንጆ እዩ ብጣዕሚ እያ ተሓጎስናየና ካብቲ ስደት ቆልዕቲ ናይ ኣሕዋት ናይ በዕልና ንኸዶ መሸቀለ ስለረደና ተሓጓስታ ብተሓጓስ እነና እዩ ካብሉ እቲ መዕገል ለድባዕልና ይጠቅሚ ኢዳ ብጣዕሚ ደስ ያበለና እዩ ካብብለ እቲ ማዕገልናለይ ኣቐፀለ ላዕለዋይ ማዕገል ንህና ሽበር ነጋ ንሽበር ንህና እዩ ንሱለይ ኣቐፀለ ልናም ንኸድ ተሓጓት ንህና እዩ ኣንቶ ማ ጭንቀት ስለ ድነበረና ፅዕፅዋን ክበን ስለ ድነበረና ሕዚ ግን ኣብዚ ሸቕሊ ዝብል ገባና ድሕና ልቦናና ምስ ዕፅዋን ክባን ነይሩ ከዚ ግን ተንቀሳቀስና ሕናስ ካብቲ ላፍቲ ኢልና ከዚ ቆልዑ ኣለና ስራሕ ብጣዕሚ ወረዳ ላብ ወረዳ ዛዊርና ስራሕ ምንቅስቃስና ሕና ብጣዕሚ ፅሩ እዩ
دسوال لنا يا خزي سرح فترة ما هم دي لسي قتلنا نقول هم إحنا هم سوما سرح زي سو كل طبيعات هم تخاف تتصبوا نيرو كل من إسيس أو سرح كل نيرو أو سرح كساتف نيرو كل ما كلام من هو أب محبراو رديت تجري دايركتور دايركتور يتمسنو ما يعيط علىنا أرجعي أب زكاي رون تات بسرة المعتاد تسات فعور السبت تناخير كقتل كم زك باب مقلاص أتوم سهانو تدو ما زك باقل قالت نكبوز ملكو تأكل الجام كبركت ملقتهم أهليفهم حز خسر حن كله فتي أتينا زلنا نزح حبرة السبت رح كيكونه ما نم نزمتو أب تجري درجة ولا بهاجر ونخواني خيليو ندحر دا بروجكت متيلو تحبرة السبت بدم بي بتحقوا استقبلوا أفسر حاون تساتف عليك خوان اللوا لمن تاي زيت كم بعلو نتخواب إسلاز خوانة نوعلو إسلاز طقمة زي فليتو تساتف عليك خوان زلوا مالتي زي قديت تاي كحالفون كم إن ما سوى زول اللوا سمينتو هاونا إلنا نتيقوا مندينا كم حزون أكلونا جن حزون زي ترديهم نحبر تسمنا قل قل إسلاز لنا بزتيقنا يوك تحاورنا خلو خمز اللوا ملقتك حلف يدلوا مالتي محبر ممهران تجري عبد العليم ممهر برخت استفدت أما جبان قتلت خونين عبد زواع سمين معرابة تجري كتماشرن داس لا سب علت شو عتنا حسك لتشن عصر جن عام تمرد عبد العليم ممهر تفت رسالة خونات برخت تسف مرام استفدت أما جبان قتلت بتري كم تخونونه محبر ممهران تجري فليت لهم ممهر برخت بسنك جون سيدا وكنات تجري كاب زواع معرابة تجري مستدرعت مزابيلا عبد كتماشرة عقبان نبرت متنحات قلتيم محبر ممهران تجري عبد زواع مجلتي قتلت ممهر برختي بعال جزء عظيم هلا ورجاجت أم عبك المدق أكم قتل وافلي تقولهم إذا مسكح حي جبان قتل زفت أم أكلت ناب فتحي الدواب قريبهم حتى تنتك رجاجت لما تم حبرت أو عيس قريب لهم كبرات ملكتنا لهم على تعسر تنحسك لش نعرف شو عم تمرز ترى لو زينات نجار تيميت كتكتات الوم تنحهم مزميرهم مكتالكم مزينة أنا مسكن سلام.